ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 6 ታሕሳስ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ኣገልግሎት ኤሌክትሪሲቲ ከተማ ተሰነይ ንምስፋሕ ጻዕርታት ይካየድ ኣሎ። ሃገራውያን ውዳበታት ኣብ ጀርመንን ኩዌትን ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣብ ንኡስ ዞባ ሓልሓል ምርጫ ኣመሓደርቲ ከባቢ ተኻይዱ። መራሕቲ ሩስያን ቬኔዙዌላን ኣብ ጉዳይ ፊናንስያዊ ልቓሕን ደገፍን ዘተኮረ ርክብ ኣካይዶም። መንግስቲ ቻይና፣ ካናዳ ኣሲራታ ንዘላ ላዕለወይቲ በዓልቲ መዚ ኩባንያ ህዋወ ብቕልጡፍ ክትለቃ ጸዊዓ። ሩስያ ኣጽዋር ኣሜሪካ ንዝተተኽለለን ሃገራት ዕላማ ክትገብር ምዃና ኣጠንቂቓ። ኣብ ከተማ ተሰነይ ኣገልግሎት ኤሌክትሪሲቲ ንምስፋሕ ጻዕርታት ይካየድ ከም ዘሎ ሓላፊ ኮርፖሬሽን ኤሌክትሪሲቲ ኣብ ንኡስ ዞባ ተሰነይ ንኤሪና ኣብ ዝሃቦ ሓበሬታ ገሊጹ ኣሎ። ንጸብጻብ ወኪል ኤሪና ኣማኑኤል ተስፋይ ኣዜብ ብርሃነ። ኤሌክትሪክሲቲ ኤርትራ ምስ ህዝቢ ብምትሕብባር ኣገልግሎት ኤሌክትሪክሲቲ ከተማ ተሰነይ ንምስፋሕ ይነጥፍ ከም ዘሎ ሓላፊ እቲ ኮርፖሬሽን ኣብ ንኡስ ዞባ ተሰነይ ኣቶ ወልደገብርኤል ኣብርሃ ሓቢሩ። ብመሰረት ሓበሬታ ኣቶ ወልደገብርኤል፣ ኣብታ ከተማ ናይ 24 ሰዓታት ኣገልግሎት ኤሌክትሪክ እኳ እንተሎ፣ ሓደ ርብዒ ክፋል እታ ከተማ ጥራይ ክጥቀም ብምጽንሑ፣ ነዚ ብምስፋሕ ዝበዝሐ ህዝቢ ተጠቃሚ ንምግባር እዩ እቲ ዝሰላሰል ዘሎ ዕማም። ተዘርጊሑ ዘሎ መስመር ዳርጋ ርብዒ ናይ ተሰነይ እንተበልኩስ ሓሶት ኣይኮነን። እዚ ሕጂ ዝዝርግሓሉ ዘሎ ግን ክንዲ ሰለስተ ዕጽፊ ናይዚ ቅድሚ ሕጂ እተዘርግሖ ክንዱ እዩ ዝኸውን። ተሰነይ ጥራሕ ዘይኮነ፣ ተሰነይን ከባቢኡን፣ ጉልጅ፣ ኣላቡ፣ ዓሊግድር፣ ካብ መስመር ፋንኮ ተዘርጊሑ ኣገልግሎት ህዝቢ ይህብ ኣሎ። ኣብዚ ግዜ እዚ እውን ካብኡ ንላዕሊ ኣብ ከተማ ተሰነይ ኤሌክትሪክ ዘይነበሮ ቦታታት ኤሌክትሪክ ንምሃብ ስራሓት ይካየድ ኣሎ። ዓንድታት ኤሌክትሪክ ኣቐዲሙ ብህዝቢ ከም እተተኽለ፣ ሕጂ ድማ ገመድ ኤሌክትሪክ ይዝርጋሕ ከም ዘሎ ብምሕባር፣ እቲ ስራሕ ኣብ ሓጺር ግዜ ንኽዛዘም ኣብ ንጡፍ ስራሕ ተጸሚዶም ከም ዘለዉ ኣብሪሁ። ኣቶ ወልደገብርኤል ኣብ መወዳእታ፣ ብዘይሕጋዊ ኣገባብ ካብ ገዛ ናብ ገዛ ምስግጋር ዘሕትት ኣብ ርእሲ ምዃኑ፣ ሓደገኛ እውን ከም ዝኾነ ጠቒሱ፣ ህዝቢ ነዚ ተገንዚቡ ክጥንቀቕ ኣተሓሳሲቡ። ንኣብነት፣ ሓደ ወናኒ ቆጻሪት፣ ቆጻሪት ናተይ እያ እናበለ ንጎረባብቱ ይህብ። እንተኾነ ግን፣ ካብ መጠን ንላዕሊ የኽፍሎም። ንሓንቲ መብራህቲ ክሳብ 150 ናቕፋ ዘኽፍሉ ሰባት ኣለዉ። እዚ ተኸታቲልና ዝበጻሕናዮ እዩ። እዚ ኣበላላዕ እዚ ተሪፉ ብሕጊ በታ ወረቐት ቢል ትመጻካ ብኣ ኣርኢኻ ጥራሕ ምኽፋል ተሕጋዊት። ኣመሓዳሪ ምምሕዳር ከባቢ ዞባ ሰላም ኣቶ እዮብ ብርሃነ ብወገኑ፣ ኣገልግሎት ኤሌክትሪክ ኣብቲ ምምሕዳር ከባቢ ንምስፋሕ ኣብ ዝሓለፈ 5 ዓመታት ልዕሊ 600 ዓንድታት ብወፈራ ከም እተተኽለ ብምግላጽ፣ ንተሳታፍነት ህዝብን ኣብቲ ስራሕ ዝነጥፉ ዘለዉ ኣባላት ኮርፖሬሽን ኤሌክትሪክሲቲን ሞጊሱ። ኣብዚ ኣብቲ 2013 500 ባሎ ብማእቶት ብህዝቢ ከም ዝትከል ተገይሩ። ተሳታፍነት ናይ ህዝቢ ኣዝዩ፣ ብፍላይ ኣዴታት ኣነ ከመስግነን ዝደሊ፣ ካብ ትጅመር ስጋብ እዚ ሕጂ ጠጠው ከይበላ ነቲ ስራሕ ከዕውትኦ ናይ ብሓቂ እየን ጽዒረን። ህዝቢ እውን እንተኾይኑ ነቲ ዝተባህሎ ንከባቢኡ በብጉጅለ መቓቒልናዮ። መቓቒልና ከኣ ብልክዕ ከምቲ ዝድለ ኣካይዳ እኸይድ ኣሎ ማለት እዩ። ሕጂ ምንታይ በጺሑ ከመይ ክትብል ተኾይንካ ዳርጋ 90 ሚእታዊት ተዛዚሙ እዩ። ኣብቲ ስራሕ ዝሳተፉ ዘለዉ ብግድኦም ብሰንኪ ዘይምዝርጋሕ መስመር ኣገልግሎት ኤሌክትሪክ ስለ ዘይጸንሖም መነባብሮኦም ብኣሉታ ተጸልዩ ምጽንሑ ብምዝካር፣ መንግስቲ ንዝገብሮ ዘሎ ፍታሕ ኣመስጊኖም። ካብ ንጅምር፣ ወርሒ 6 መወዳእታ ኣቢልና ኢና ጀሚርና። እቲ ዝርግሐ ጽቡቕ እዩ ዝኸይድ ዘሎ። ዕንቅፋት ዝበሃል የብልናን። ህዝብና ከኣ ብዝያዳ ምሳና ኣብ ጎንና ኮይኑ ይሰርሕ። ዘድልየና ነገር ከኣ መንግስታዊ ትካላት ኩለን ከኣ ይተሓባበራና። እዞም መጺኦም ዘለዉ ናይ ኤሌክትሪክ እውን ተገዲሶም ለይትን መዓልትን ከይበሉ ምሳና ተሓሊሎም ይሰርሑ ኣለዉ። ሃገራዊ ኮማዊ ውዳበታት ኣብ ጀርመንን ኩዌትን ንጥፈታት ህዝባዊ ዲፕሎማሲ ከም ዘሰላሰሉ ከካብ ቦትኡ ዝበጽሓና ሓበሬታ ኣረዲኡ። ንዝተዳለወ ዜናዊ ጸብጻብ ኣዲብ ዓብዱ ከቕርቦ እዩ። ብመሰረት ሓበሬታ ጉባኤ ሃገራዊ ሽማግለ ጀርመን ወከልቲ ልዕሊ 26 ሃገራዊ ሽማግለ ከተማታትን ካልኦት ዕዱማትን ኣብ ዝተረኽብሉ ብ24 ሕዳር ኣብ ከተማ ፍራንክፈርት ተኻይዱ። ኣብዚ ሃገራዊ ሽማግለን ጥርናፈን ውህደትን ኤርትራዊ ዜጋ ብዝብል ቴማ ዝተኻየደ ጉባኤ ኣቦ ወንበር ናይቲ ውዳበ ዶክተር ተስፋይ ዓብለሎም ኣብ ዘስምዖ ቃል፣ እቲ ጉባኤ ኣብ ዞባና ሓድሽ ምዕባለታት ኣብ ዝተኸስተሉን ዘይፍትሓዊ እገዳ ኣብ ዝተላዕለሉን ግዜ ይካየድ ብምህላው ፍሉይነት ከም ዘለዎ ብምጥቃስ፣ ምስ መድረኽ ዝሳነ ገምጋማት ብምክያድ ናይ ስራሕ መደባት ንምሕንጻጽ ሓጋዚ ምዃኑ ገሊጹ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ብወገኑ፣ ተኣታትዩ ዘሎ መድረኽ ውጽኢት ሓያል ጽንዓትን መኸተን ህዝቢ ኤርትራ ምዃኑ ብምሕባር፣ ካብዚ ተመክሮ እዚ ብምብጋስ ተረኺቡ ንዘሎ ሰላም ብልምዓት ንምድርዑ ዝጽበየና ዘሎ ስራሕ ዓቢ ምዃኑ ኣዘኻኺሩ። ሓላፊ ህዝባውን ከማውን ጉዳያት ኣብ ጀርመን ኣቶ ካሕሳይ ተወልደ ብወገኑ፣ ሃገራዊ ሽማግለ ብደረጃ ከተማታት ይኹን ብደረጃ ጀርመን ዘካይዶም ንጥፈታት ኣብ ሓጺር እዋን ገዚፍ ተመክሮ ተደሊብሎም ከም ዘሎ ኣብሪሁ። ጉባኤ ናይ ዝሓለፈ ዓመታት ናይ ስራሕ ንጥፈታቱ ድሕሪ ምግምጋም፣ መደባት ሃገራዊ ሽማግለ ንምድንፋዕ ዝሕግዙ ውሳኔታት ኣሕሊፉን ነዚ እተዋህድ ኣካያዲት ኣካል መሪጹን። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ከተማ ፍራንክፈርት ጽንዓት ስዒሩ ብዝብል ቴማ ብ24 ሕዳር ኣብ ዝወደብዎ ምትእኽኻብ ደገፎም ንመስርሕ ሰላም ኤርትራን ኢትዮጵያን ንዕኡ ዝሰዓበ ዞባዊ ውህደትን ብምግላጽ፣ ንምልዓል ዘይፍትሓዊ እገዳ ጸንቢሎም። ብኻልእ ወገን፣ ዓመታዊ ኣኼባ ቦርድ ሃማደኤ ኤውሮጳን ኣካየድቲ ኣካል ዞባ ኤውሮጳን ካብ 29 ሕዳር ክሳብ 2 ታሕሳስ ኣብ ከተማ ፍራንክፈርት ተቐኒዑ። ኣብቲ ጉባኤ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል፣ ቆንስል ኣብ ጀርመን ኣቶ ዮሃንስ ደባስ፣ ከምኡውን ካብ ዴንማርክ፣ ፈረንሳ፣ ጀርመን፣ ሆላንድ፣ ጥልያን፣ እንግሊዝ፣ ኖርወይ፣ ሽወደንን ስዊዘርላንድን ዝተወከላ ኣካየድቲ ኣካላት ተሳቲፎም። ኣኼበኛታት ኣብ ዝሓለፈ ዓመት ንዝተዓመ ስራሓትን ገስጋሱን ብምግምጋም ናይ 2019 መደባት ሓንጺጸን። ኣብ መወዳእታ ድማ ኣብ ዝተኣታትዩ ዘሎ መዋእል ሰላም ሃማደኤ ዞባ ኤውሮጳ መደባት ህንጸት ሃገር ንምድራኽ ከም ወትሩ ኣበርክትኡ ከም ዘዕዝዝ ኣረጋጊጸን። ኣብ ካልእ ንጥፈት ህዝባዊ ዲፕሎማሲ፣ ኤርትራውያን ነበርቲ ሃገረ ኩዌት ዘይፍትሓዊ እገዳ ብሓድነትናን ጽንዓትናን ተሳዒሩ ብዝብል ቴማ ኣብ ዝወደብዎ ጽምብል ድሉውነቶም ንመድረኻዊ ተልእኾ ደጊሞም ኣረጋጊጾም። ኣብ ንኡስ ዞባ ሓልሓል ኣብ ምምሕዳራት ከባቢ ፈንሸበኩ፣ ገበይ ኣለቡ፣ ማይ ኣዋልድ፣ መለብሶ፣ ረሀይ፣ ቀርጸትን ረኩበትን ምርጫታት ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ካብ 26 ሕዳር ክሳብ 3 ታሕሳስ ተኻይዱ። ኣካያዲ ስራሕቲ ንኡስ ዞባ ኣቶ ብርሃነ ካሕሳይ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ብዛዕባ እቲ መስርሕ ምርጫን ኣገባባቱን ዝተኻየደ ጎስጓሳት ኣብ ዓወት ናይቲ መደብ ዓቢ ኣስተዋጽኦ ከም ዝገበረ ሓቢሩ። ዝተመርጹ ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ተሰኪሞሞ ዘለዉ ረዚን ህዝባዊ ሓላፍነት ተገንዚቦም፣ ስሉጥን ጽፉፍን ምምሕዳራዊ ኣገልግሎት ከረጋግጹን ኣብ ትግባረ መደባት ልምዓት መሪሕ ተራ ክጻወቱን ድማ ኣዘኻኺሩ። ኣብ ማእከል ምምሕዳርቲ ንኡስ ዞባ ዝኾነት ሓልሓል ኣብ መፋርቕ ናይዚ ዓመት ተመሳሳሊ ምርጫ ተኻይዱ ምንባሩ ይፍለጥ። ካብ ከረን ንሸነኽ ሰሜን 54 ኪሎ ሜተር ርሒቑ ዝርከብ ንኡስ ዞባ ሓልሓል፣ ካብ ሸሞንተ ምምሕዳራት ከባቢ ዝጥርነፉ 35 ዓድታት ክህልውኦ እንከለዋ፣ ኣስታት 32,000 ነበርቲ ኣለውዎ። ኣብ ንቕሓት ዝተመርኮሰ ሓያል ውዳበ እምነ ኩርናዕ መደባት ልምዓት ስለ ዝኾነ ብዝለዓለ ክስርሓሉ ምዃኑ ኣመሓዳሪ ከተማ ባጽዕ ኣቶ ሃይለ ኣስፍሃ ምስ ነበርቲ እታ ከተማ ኣብ ዝገበሮ ርክብ ገሊጹ። ኣብቲ ብ2 ታሕሳስ ዝተኻየደ ኣኼባ ኣቶ ሃይለ ሓባራዊ ስራሕ ኣድማዕነቱ ልዑል ምዃኑ ብምጥቃስ፣ ህዝቢ ጸጋታት ከባቢኡ ናብ ረብሕኡ ብምቕያር ኣብ ከባቢኡ ዝሰላሰል መደባት ልምዓት ንምዕዋትን ዘላቒ ገስጋሱ ንምርግጋጽን ኣበርቲዑ ክነጥፍ መድረኽ ዝሓቶ ተልእኾ ከም ዝኾነ ኣብሪሁ። ተራ ኮም ኣብ ምክልኻል ብከላ ባሕርን ምቁጣብ ጸዓትን ንምዕዛዝ እውን ውጥን ከም ዘሎ ዝጠቐሰ ኣቶ ሃይለ፣ መጎጎ ኣድሓነት ንምትእትታው ምምሕዳር ከተማ ኣድላይ ደገፍን ስልጠናን ክህብ ምዃኑ ገሊጹ። ኣብ ንኡስ ዞባታት ሎጎ ዓንሰባን ዓሰብን ንህዝብን ተምሃሮን ኣብ ምክልኻል ገበናትን በደላትን ዘተኮረ ኣስተምህሮ ተዋሂቡ። ኣብ ንኡስ ዞባ ሎጎ ዓንሰባ ኣብ 10 ምምሕዳራት ከባብን ካልኣይ ደረጃ ቤት ትምህርትን ካብ 5 ክሳብ 29 ሕዳር ኣብ ዝተኻየደ ርክብ ፖሊስን ህዝብን ሓሓሊፍካ ዝረኣዩ ገበናትን በደላትን ንምግታእ ኣብ ሕጊ ዘሎ ንቕሓት ምብራኽ ዓብዪ ኣገዳስነት ከም ዘለዎ ኣዛዚ መደበር ፖሊስ መቐርካ ምኽትል ተለንተ ሻውሽ ወልደጋብር ጸዊዑ። ሓላፊ ምክልኻል ገበን ኣብቲ መደበር ኣቶ ዲል ተኽለ ብግድኡ፣ ንተርእዮን ዓይነትን ናይቲ ብተደጋጋሚ ዝኽሰት ገበናት ዝምልከት መብርሂ ድሕሪ ምሃብ፣ ነበርቲ ብንቕሓት ክምክትዎ ኣተሓሳሲቡ። ኣብ ዓሰብ ድማ ኣዛዚ ፖሊስ ትራፊክ ዞባ ደቡባዊ ቀይሕ ባሕሪ ሜጀር መልኣከ ገብረማርያም፣ ገበን ብባህልን እምነትን ውጉዝ ምዃኑ ብምሕባር፣ ተምሃሮ ካብን ናብን ትምህርቲ ኣብ ዝመላለስሉ ሕጊ ትራፊክ ከኽብሩ ጸዊዑ። ተሳተፍቲ ብወገኖም ንጥፈታት ኮማዊ ፖሊስ ክሕይል፣ ህዝቢ እዋናዊ ሓበሬታ ንፖሊስ ዝህበሉ ቅልጡፍ ኣገባብ ክተኣታቶ፣ ናይ ጎደና መብራህቲ ዘይብሉ ቦታታት ድማ ክግበረሉ ተላብዮም። ቀጺሉ ዝቐርብ ዕለታዊ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ፕረዚደንት ሩስያ ቭላድሚር ፑቲንን ፕረዚደንት ቬኔዙዌላ ኒኮላስ ማዱሮን ብ5 ታሕሳስ ኣብ ከተማ ሞስኮ ተራኺቦም ኣብ ምዕባል ክልተኣዊ ዝምድና ተዘራሪቦም። እቲ ዝርርብ ብቐንዱ ኣብ ጉዳይ እቲ ሩስያ ኣቐዲማ ንቬኔዙዌላ ዝሃበታ ፊናንስያዊ ልቓሕን ደገፍን ከምኡውን ኣብ መጻኢ ኣብ መንጎ ክልቲአን ሃገራት ዝህሉ ዝምድናን ዘተኮረ ምንባሩ ማዕከናት ዜና ክልቲአን ሃገራት ኣቃሊሐን። መንግስቲ ቬኔዙዌላ ኣጋጢምዎ ንዘሎ ከቢድ ፊናንስያዊ ውድቀት ንምምሕያሽን መጠን ዝቕባበ ባጤርኡ ንምሕዋይን በቲ ሓደ፣ መሰረታዊ ጠለባት ህይወት ዜጋታቱ ንምምላእ ድማ በቲ ካልእ ደገፍ ናይ ሩስያ፣ ቻይናን ካልኦት መሻርኽቲ ዝብለን ሃገራትን ብተደጋጋሚ ክጠልብ ምጽንሑ ይፍለጥ። እንተኾነ ግን ዝመጸ ቁጠባዊ ምምሕያሽ ብዘይምህላው መንግስቲ ቬኔዙዌላ ወለድ ናይቲ ዝወሰዶ ልዕሊ 1.9 ቢልዮን ዶላር ልቓሕ ንምኽፋል ተሸጊሩ ከም ዘሎ ጸብጻባት ይጠቕሱ። ቬኔዙዌላ ኣብ 2017 ካብ ዝተፈላለያ ሃገራት ዝወሰደቶ ልቓሕ ንኽትከፍል ብምባል ካብ ሩስያ ዝወሰደቶ ፊናንስያዊ ልቓሕ ብዛዕባ ክናውሓሉ ዝኽእል ስምምዕ ኣብ መንጎ ክልቲአን መንግስታት ከም ዝተኸተመ ይዝከር። ብመሰረት ስምምዕ ቬኔዙዌላ ኣብ ዝመጽእ 10 ዓመታት ንሩስያ 3.15 ቢልዮን ዶላር ክትከፍላ ምዃና ጸብጻባት ሚኒስትሪ ፋይናንስ ሩስያ የነጽር። መንግስቲ ካናዳ ንላዕለወይቲ ናይ ፋይናንስ በዓልቲ ስልጣን ቻይናዊ ኩባንያ መፍረ ተንቀሳቐሲ ቴሌፎን ህዋዌ ካብ ዝሓለፈ 1 ታሕሳስ ብዘይተፈልጠ ምኽንያት ኣብ ትሕቲ ቀይዲ ብምእታው ኣብ መንጎ መንግስታት ክልቲአን ሃገራት ዲፕሎማስያዊ ምትፍናን ተፈጢሩ። ሚኒስትሪ ጉዳያት ወጻኢ ቻይና ኣብ ዘውጽኦ መግለጺ፣ መንግስቲ ካናዳ ነታ ሜንግ ዋንዡ ዝተሰምየት ላዕለወይቲ ናይ ፋይናንስ በዓልቲ መዚ ብዘይ ቅድመ ኩነት ነጻ ክለቃ ጸዊዑ ኣሎ። እታ ላዕለወይቲ ናይ ፋይናንስ በዓልቲ ስልጣን ጓሉ ንመስራቲ ናይቲ ሓደ ካብ ዝዓበዩ ኩባንያታት መፍረ ተንቀሳቐሲ ቴሌፎን ዓለምና ዝኾነ ህዋዌ ምዃና ዝጠቐሱ ጸብጻባት፣ ኣብ ካናዳ ካብ ነፋሪት ናብ ነፋሪት ኣብ ትሰጋገረሉ ዝነበረት እዋን ኣብ ትሕቲ ቀይዲ ከም ዝኣተወት እዮም ዝገልጹ። እቲ ጉዳይ ቅልጡፍ መልሲ ምስ ዘይርከቦ፣ ቻይና ተመጣጣኒ መልሰ ግብሪ ካብ ምውሳድ ድሕር ከም ዘይትብል እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ካናዳ ብጠለብ ኣሜሪካ ነታ በዓልቲ መዚ ፋይናንስ ህዋዌ ኣብ ትሕቲ ቀይዲ ከም ዘእተወታ ዘቃልሓ ዘለዋ ማዕከናት ዜና፣ ብክሲ ምጥሓስ ኣብ ልዕሊ ኢራን ጸኒዑ ዘሎ እገዳ ንኽትፍረድ ናብ ኣሜሪካ ክትሰጋገር ተኽእሎታት ከም ዘሎ ኣሚተን። ኩባንያ መፍረ ተንቀሳቐሲ ቴሌፎን ህዋዌ መሳርሒ ትካላት ስለያ ቻይና ምዃኑ እየን ሃገራት ምዕራብ ብተደጋጋሚ ክወቕሳ ጸኒሐን። እንተኾነ ግን እቲ ኩባንያ ዘቕርቦ ፍርያት ልዑል ብቕዓት ስለ ዘለዎ ኣብ ሃገራት ምዕራብ ዘለዎ ተጠላብነት እናዛየደ ይመጽእ ከም ዘሎ ጸብጻባት ይሕብሩ። ኣሜሪካ ካብ ስምምዕ ዘይምፍራይ ማእከላይ ርሕቀት ዝጓዓዝ ኣዕነውቲ ኣጽዋር ምስ እትወጽእ፣ ሩስያ ናይ ማእከላይን ሓጺርን ርሕቀት ሚሳይላት ኣሜሪካ ንዝተተኽለለን ሃገራት ዕላማ ክትገብር ምዃና ላዕለዋይ ሓለቓ ስታፍ ሰራዊት ሩስያ ቫሌሪ ጌራሲሞቭ ብ5 ታሕሳስ ኣጠንቂቑ። ኣሜሪካን መሻርኽታን ዘካይድኦ ዘለዋ ወተሃደራዊ ምድልዳል፣ ሩስያ ክመጽእ ዝኽእል ስግኣት ንምውጋድ ወተሃደራዊ ዓቕማ ከተደልድል ከም ዘገደዳ ዘነጸረ እቲ ሩስያዊ በዓልቲ መዚ፣ ሃገሩ ንዝሓለፈ ዓመታት ወተሃደራዊ ባጀታ ካብ ኣስታት 50 ቢልዮን ዶላር ሓሊፉ ከም ዘይፈልጥ ኣነጺሩ። ሚኒስተር ቫሌሪ ወሲኹ፣ እቲ ብኣሜሪካ ዝቐርብ ዘሎ ክሲ ጥሕሰት ናይቲ ኣብ 1987 ዝተኸተመ ስምምዕ ብጭብጢ ዘይተደገፈ፣ ንኻልእ ኣጀንዳ ዝዓለመ ምዃኑ ብምንጻር፣ ኣሜሪካ ካብ 2000 ዓመተ ምህረት ከተካይዶ ንዝጸንሐት ምምዕባል ባሊስቲካዊ ሚሳይላት፣ ከምኡውን ኣብ ፖላንድን ሮማንያን ዝተኸለቶ ጸረ ሚሳይል ነቲ ስምምዕ ዝጥሕስ ብምዃኑ ከተቋርጾ ሩስያ ብተደጋጋሚ ክትጽውዕ ምጽንሓ ሓቢሩ። በዚ ድማ ምፍራስ ናይቲ ውዕል ነተን ኣሜሪካ ስትራቴጂካዊ ኣጽዋር ደኲናትለን ዘላ ሃገራት ቀዳሞት ዕላማ ሩስያ ከም ዝገብረን ኣረዲኡ። ብ4 ታሕሳስ ኣብ ከተማ ብራስለስ ኣብ ዝተኻየደ ናይ ደረጃ ሚኒስተራት ጉዳያት ወጻኢ ኣኼባ ኣባል ሃገራት ኔቶ፣ ሩስያ ፈጺማቶ ብዝበሃል ጥሕሰት ክትእመንን ዳግማይ ተመሳሳሊ ስጉምቲ ከም ዘይትወስድ ከተረጋግጽን ኣሜሪካ ናይ 60 መዓልታት ናይ ግዜ ገደብ ከም ዘንበረት ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ ምግላጹ ይዝከር። ኣሜሪካ ካብቲ ስምምዕ ምስ እትስሕብ ኣብ ኤውሮጳ ውድድር ምምዕባል ኣዕነውቲ ኣጽዋር ክፍጠር ከም ዝኽእል ስግኣተን ዝገልጻ ሃገራት ኤውሮጳ፣ ኣሜሪካ ነቲ ስጉምቲ ቅድሚ ምውሳዳ ፈለማ ንዘሎ ዲፕሎማስያዊ ዕድላት ክትጽንቅቕ እየን ዝጽውዓ ዘለዋ። ብ6 ታሕሳስ ኣብ ወሰናስን ጃፓን ዛጊት ጠንቁ ብዘይተነጸረ ሓደጋ ክልተ ነፈርቲ ኲናት ኣሜሪካ ተጋጭየን ብምሕምሻሸን ሽዱሽተ ኣባላት ሰራዊት እታ ሃገር ሞይቶም ክኾኑ ከም ዝኽእሉ ንሰብ መዚ ምክልኻል ኣሜሪካ ብምጥቃስ ማዕከናት ዜና ኣቃሊሐን። እተን ኣብ ጃፓን ካብ ዝርከብ መዓስከር ሓይሊ ባሕሪ ኣሜሪካ ዝነቐላ ነፈርቲ ኲናት ኣብ በረራ እንከለኻ ናይ ነዳዲ ምምላእ ልምምድ ኣብ ዘካየዱሉ ዝነበራ እቲ ሓደጋ ኣጋጢሙ ክኸውን ከም ዝኽእል እዩ ዝግለጽ ዘሎ። ሚኒስትሪ ምክልኻል ጃፓን ኣብ ዘውጽኦ መግለጺ፣ እቲ ሓደጋ ኣስታት 322 ኪሎ ሜተር ካብ ወሰናስን ባሕሪ እታ ሃገር ኣብ ዝርከብ ከባቢታት ከም ዘጋጠመ ብምንጻር፣ ብዝተኻየደ ህጹጽ ስርሓት ምድሓን ህይወት ኣብተን ነፈርቲ ካብ ዝነበሩ ሸውዓተ ኣባላት ሰራዊት ሓደ ብህይወት ከም ዝደሓነ ኣፍሊጡ ኣሎ። ኣብ ጃፓን ዓስኪሩ ዝርከብ ሰራዊት ኣሜሪካ ሓደጋታት ምሕምሻሽ ነፈርትን ሄሊኮፕተራትን ከጋጥሞ እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ እዚ ምስ ነበርቲ ናይቲ ከባቢ ብተኸታታሊ ከም ዘተፋንኖ ይሕበር። ብ5 ታሕሳስ ኣብ ገለ ሃገራት ኤውሮጳን ደቡብ ኣሜሪካን ብዝተኻየደ ኣንጻር ውዱብ ገበናት ዝቐንዐ ዝተወሃሃደ ሰፊሕ ስርሒት ብውሕዱ 90 ሰባት ኣብ ትሕቲ ቀይዲ ከም ዝኣተው ፖሊስ ኢጣልያ ሓቢሩ። እቶም ዕሉላት ገበነኛታት ኣብ ምስግጋር ኣደንዘዝቲ ዕጸ፣ ምሕጻብ ገንዘብን ካልእ ዝተወደበ ገበናትን ተዋፊሮም ምጽንሖም ጸብጻባት ኣፍሊጦም። እዚ ኣብ ኢጣልያ፣ ሆላንድ፣ ጀርመን፣ ቤልጅየምን ሃገራት ደቡብ ኣሜሪካን ዝተኻየደ ስርሒት ብምትሕብባር ሓይልታት ፖሊስን ጸጥታን ናይተን ሃገራት እዩ ተሰላሲሉ። እቶም ገበነኛታት ምስቲ ኣብ ኤውሮጳ ብሓፈሻ ኢጣልያ ድማ ብፍላይ ዝንቀሳቐስ ብማፍያ ዝፍለጥ ዕሉል ጉጅለ ገበነኛታት ምትእስሳር ከም ዘለዎም ተፈሊጡ። ፖሊስን ጸጥታን ኤውሮጳ ዓመታዊ ብዘካየድዎ ተመሳሳሊ ስርሒታት ኣማኢት ጉጅለታት ገበነኛታት ከም ዝሕዙ ጸብጻባት ይጠቕሱ። ኣብ ሰፊሕ ክፋላት ቻይና ተኸሲቱ ብዘሎ ጽዑቕ ውርጪ ኣብ ነበርቲ ማሕበረ ቁጠባዊ ጸገማት ተፈጢሩ። ኣብ ሰሜናዊ ምብራቕን ማእከላይን ሸነኻት ቻይና መጠን ዛሕሊ ናብ ኣሉታ 20 ዲግሪ ሴንቲግሬድ ወሪዱ ከም ዘሎ ዝሕብሩ ጸብጻባት፣ ብሰንኩ ብ5 ታሕሳስ ማሕበረ ቁጠባዊ ንጥፈታት ተሰናኺሉ ከም ዝወዓለ ኣረዲኦም። በቲ ሕማቕ ኩነታት ኣየር ኣማኢት ሓደጋታት ተሽከርከርቲ ከም ዘጋጠመ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ እቲ መጠን ዛሕሊ ናብ ኣሉታ 40 ሴንቲግሬድ ክወርድ ከም ዝኽእል ዝእምቱ ክኢላታት ሜትሮሎጂ፣ ህዝቢ ኣብ መዓልታዊ ምንቅስቓሳቱ ጥንቃቐ ከዘውትር ኣዘኻኺሮም። ብ5 ታሕሳስ ኣብ መዓሙቕ ማያት ደሴት ኒው ካሌዶንያ፣ ይቕሬታ፣ ኒው ካሌዶንያ 7.4 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ሓደጋ ኣብ ህይወት ሰብ ይኹን ንብረት ዝወረደ ክሳራ እኳ እንተዘየለ፣ ሱናሚ ከየስዕብ ዘጠንቅቑ ክኢላታት ግን ነበርቲ ናብ ውሑስ ቦታታት ክግዕዙ ጸዊዖም ኣለዉ። እቲ ምንቅጥቃጥ ምድሪ ሓደጋ ሱናሚ እንተስዒቡ፣ ገለ ክፋል ናይታ ብተደጋጋሚ ባህርያዊ ሓደጋታት እትጥቃዕ ደሴታዊት ሃገር ፊጂ እውን ኣብ ሓደጋ ክኣቱ ከም ዝኽእል ይእመት። ኣብ ደቡባዊ ፓሲፊክ እትርከብ ግዝኣት ፈረንሳ ዝኾነት ደሴት ኒው ካሌዶንያ ኣስታት 290,000 ነበርቲ ኣለውዋ። ህንዲ ኣብ መዳይ መራኸቢታት እትነጥፍ ሳተላይት ብ5 ታሕሳስ ናብ ጠፈር ወንጪፋ። እዛ ብናይ ፈረንሳ ሮኬት ዝተወንጨፈት ሳተላይት ርክባት ኢንተርነት ህንዲ ኣብ ምዕባል ኣበርክቶ ከም ዝህልዋ ሰብ መዚ እታ ሃገር ኣሚቶም። ይኹን እምበር ነዛ ካብተን ዝኸበዳ ምዃና ዝተገልጸ ሳተላይት ንልዕሊ 15 ዓመታት እትስከም ሮኬት ዛጊት ስለ ዘየላ ኣገልግሎታት ድሩት ክኸውን ከም ዝኽእል ክኢላታት ይገልጹ። እዛ ኣብ ክሊ ኣየር ህንዲ ንዝህሉ ናይ ኢንተርነት ኣገልግሎት ከይተረፈ እተውሕስ ሳተላይት ኣስታት 60 ኩንታል ትምዘን። ኣብዚ እዋን እዚ ልዕሊ 450 ሚልዮን ተጠቀምቲ ኢንተርነት ዘለዋ ህንዲ ኣብ 2022 እቲ ቁጽሪ ብዕጽፊ ክዛይድ ከም ዝኽእል ግምታት ኣሎ። መንግስቲ ህንዲ ማዕረ ማዕረቲ ኣሃዝ ዝኸይድ ኣገልግሎት መራኸቢታት ንምርግጋጽ ክሰርሕ ምዃኑ እዩ ዝሕብር። ንሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።